እዚ መን ይረኽቦ፣ እዚ መን ይረኽቦ፣ እዚ መን ይረኽቦ፣ እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምዳር ትቕላይ፣ ዝተሳሕለ ከማይ መን ይረኽቦ፣ እዝጊ ዝሃቦ። ዝዘርኡ ዘራኦ ኣንታ ኸይዓጸዱ፣ ወዮም ዝዓጸዱ ኣንታ ኸይሓፈሱ፣ ወዮም ዝሓፈሱ ቁራስ ከይለኸፉ፣ ክንፍተን ኢሎምናስ ኣንኪሶም ሓለፉ። ኣብ ጸልማት ኣብ ብርሃን፣ ኣብ ህውከት ኣብ ሰላም፣ ኣብ ተንኮል ኣብ ፍቕሪ፣ ኣብ ስኒት ኣብ ሰሪ፣ ተፈቲነ በሉ ከም ወርቂ ብሓዊ፣ ማዕበላ ሸቦብታ ኣሕሊፈ ብላዕሊ። ሄሎ ሄሎ ኣበቢና፣ እንቋዕ ነዛ ንነዊሕ እዋን ትሓልምላ ዝነበርኪ ዕለት ኣብቅዓኪ። 25 ዓመት ኣብ ኣርት ምጽናሕ ማለት ጸጋ እዩ። ብጣዕሚ ከኣ ሕጉስቲ እየ። ኣነ ከም መጋድልትኺ፣ መሳርሕትኺ፣ መተዓብይትኺ፣ መማህርትኺ፣ ከም ናይ ቀረባ መሓዛኺ፣ ካብቶም ቀዳሞት ተዓጠቕቲ ኮይነ ኣብ ውራይ ክልዓልን ታሕትን ክብል ይግባእ። ግን ናይ ግዜን ቦታን ኣይጠዓመን ማለት እዩ። ቁሩብ ንድሕሪት ክመልሰኪ ናብ ጀልሃንቲ፣ በቲ ጌና ናይ ዕሸል ድምጽኺ፣ ሓፋሽ ህዝብና፣ ሓፋሽ ህዝብና፣ መሲሉካ ድዩ ጸላኢ በርቲዑና ክትብሊ፣ ብድሕሪኡ ብጋንታ ማክታ ተራኺብና፣ ክራር ክትጻወት ርእየኪ። ናይ ብሓቂ ብክራር ዘድንቐን ደቂ ኣንስትዮ ኣብርሀት ሃብተገርጊስን ስውእቲ ጸሃይነሽ ጓል መምህር ኣስመላሽ በአን ብጣዕሚ እየ ዝድነቕ ነይረ። እስኺ ኸኣ በቃ መበል ሳልሰይቲ ኮንኪ ማለት እዩ። ዘፈና ጥጥሕቲ ስድራ ቤት ኣዒንተይ ጠሚተን ብተስፋ ከማዕድዋ ኣብ ናይ ድምጻዊት ስነ ጥበበኛ ኣበባ ሃይለ ተምሃሪት ቤት ትምህርቲ ሰውራ ህዝባዊ ግንባር ሓርነት ኤርትራ እንከላ እያ ምስ ፊደላት ሙዚቃን ረቂቕ ስነ ጥበብን ዝተላለየት። ኣብ ቤት ትምህርቲ ስነ ጥበብ፣ ኣብ ኣካል ስነ ጥበብ ከም ስነ ጥበበኛ ኮይና እያ መፅያ። ሕጂ ኣብ ሓፂር ግዜ ስእሊ ብጣዕሚ ተተኩሰ። ኣብ ሓፂር ግዜ። ኣነ ሽዑ እዩ ዝገርመኒ። ቅድሚያ ነይረን ምሳና ኣበባ ወልደሊባኖስ፣ ጽጌረዳ ዮሃንስ ኣብ ቤት ትምህርቲ ጥልያን ስለ ዝነበራ ናይ ስእሊ ዝንባለ ዝነበረን ከም በዓል ትርሓስ እያሱ፣ ኤልሳ ያዕቆብ ከኣኒ ባዕለን ዘማዕበልኦ ነይረን። ኣበባ ዋላ ሓንቲ ዕድል ስእሊ እውን ብዘይካ ኣብ ቤት ትምህርቲ ኣብ ሰሙን ሓንሳብ ትመሃሮ ዝተምሃረቶ ተዘይኮይኑ ካልእ ትፈልጥ ኣይመስለንን። ኣብቲ እዋንቲ ዝኾነ ሰብ ኣብ ዝመደብካዮ እዩ ዝኣቱ። ልክዕ ኣበባ ኸኣ ከምቶም ዝምደቡኻ ተመዲባ መፅያ ማለት እዩ። ግን ኣብቲ ክትምደብ ኮላ እሳ ድሌታ ኣይነበረን። ምጽእ ኢላ ዝሰኣለታ እያ እዚኣ። ምጽእ ኢላ ዝሰኣለታ። ኢማጂን፣ ስእሊ ስኢሉ ዘይፈልጥ ከምዚ ዓይነት ዝኽስእል ምጽእ ኢሉ ታለንት ከም ዘለዎ እዩ ዝገልጸልካ። በቃ እዚኣ ፔይንተር፣ እዚ ሙዚቀኛ ነይራ እንተዘይትኸውን ሓንቲ ዓባይ ፔይንተር ምኾነት ነይራ። ነዊሕ ኣይከደትን። ኣብቲ ዓራግ ሓንቲ ባዕልና ዝሰራሕናያ ጊታር ነይራ። ኣነ፣ ማቴዎስ፣ ኦሮሞ ኮይንና ሰሪሕናያ። ባዕልና ሰሪሕናያ። ስልኪ ካብቶም እንዳ ባህሊ ኢና ነምጽእ። ነምጽእ ኩላትና ንሃርም። ደሓን ኣንፈት ዝነበረና ኢና። መብዛሕትኡ ስነ ጥበበኛ ኣብኡ ጊታር ይተናኸፍ እዩ። ኣበባ መጽያ ክራር ጽቡቅ ገይራ እያ ትሃርማ። ካብ ቤት ትምህርቲ ሰውራ ጀሚራ እታ ዝነኣሰት ክራር ትሃርም ዝነበረት እያ እውን መስለኒ። ክራር ጽቡቅ ገይራ ትሃርም። ጊታር መጽያ ትሕዝ፣ ነዘን ስልኪ በብሓደ ብጻብዕታ በብሓደ ከምዚ ገይራ እያ ትሃርማ። ኣለም ዝበሃል ናይ ኢራ ኣባል ኢራ እዩ። ክራር ጥራይ ይወቅዕ። በታ ክራር ጥራይሲ ኣምስዮም። ኣነ ኸኣ ኣብኡ እየ ዘለኹ። ኣብታ እዋን እቲኣ መን ኣላ ደቂሳ? ኣበባ። ኣበይ ደቂሳ ኣላ? ኣብቲ ኣዳራሽ ናይ ምርኢት። ኣብ ምንታይ ከ ደቂሳ? ትሕቲ ጣውላ። ስምዑ ኢለዮም። ከመይ ዝኣምሰለት ደራፊት ኣላ ኢለ። በቲ ትወቅዕ፣ በቲ ትደርፍ፣ ድምፂ ዘለዋ ከማን። እሞ ዘይተምጻልና ብሎኒ። ከይደ ይደልያ። ደልየ ኣበይ ትጸንሓኒ? ትሕቲ ጣውላ። ደቂሳ እያ ትጸንሓኒ። ንዕ ተስእ ኢለ ወስዳ። ናበይ ኢኻ ትወስደኒ ዘለኻ? ንዕ ደኣ ስራሕ ትረኺባ ኣላ። ሎሚ ኣጆኺ። ኣሕጉስኒ ኢኺ። ከምዛ ናይ መጀመርያ ነው። ምርኢት ማለት እሱ እታ ናይ መጀመርያ ማለት እዩ። ከይዳ ክራራ ሒዛ በል ኢላታ በቃ። እንታይ ትብል ኣለኻ? እንታይ ትብል ኣለኻ? ዘሊሎም። ናይ ብሓቂ ኸዓ ብዘይ እንታይ ሽሙ እያ ምሻለክ? ብዘይ ሕፍረት እያ እንታይ ሽሙ ገይራቶ። ደሪፋ። ኩሉ ዝድገም ደጊማ፣ ገለ መለታት ገለ ክራራ ወቒዓ፣ ብምሉኦም እዞም ኣባላት ኢርሃ ዘሊሎም። ገለ ስልማ ሓደ ናይ ርእሱ ህባ፣ ሓደ ናይ ገለ ህባ፣ ገለታት ገለ ዋላ ሰልዲ ከማን ዝሃብዋ ነይሮም ሽዑ። ሓደ መዓልቲ፣ ኣለምሰገድ ተስፋይ መጺኡ፣ ኣጋጣሚ ኣነ ነይረ፣ ብርሃን ኣዶናይ ኣይነበረን። ፍሳየ፣ እዛ ቆልዓ ዝንባለ ናይ ሙዚቃ ኣለዋ፣ ጽቡቕ ከኣ ትኸይድ ኣላ፣ ጽቡቕ ትኸይድ ኣላ። ሕጂ ክትደርፍ ድልየት ኣለዋ። ሕጅስ ካብዛ ስነ ጥበብ ናብዛ ሙዚቃ እንተስገርናያስ እንታይ ይመስለካ? ኣነ ከም ሓቂ ሓሽ ደቂ ኣንስትዮ ሰኣልቲ ስለ ዝውሕዳና ኩሉ ግዜ ምሳና ክትከውን እየ ዝደልያ። ነቲ ዘሎ ሃጓፍ ናትና ናይ ደቂ ኣንስትዮ ዋሕዲ ንምምላእ ኣብኡ ክትኮን ትደልያ። ስምዒታ ኸኣ ተራእየኒ። ሕራይ ትኸይድ ኢለ። ከምዚ ከይፈተኹ ሕራይ ትኸይድ ከም ዝበልኮ ተረዲእዎ ከእምነኒ ፈትዩ። እንደገና ና፣ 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 ጸገም የለን፣ እስቲ ትኸይድ። መብዛሕትኡ ስነ ጥበብ ካደ ንሕድሕዱ ወራረስ እንድዩ። ሕብሪ ዝፈልጥ ሰብ ኣብ ብዙሕ ካልእ ኣርት ይስጉም እዩ። ጽቡቕ እዩ ዝስጉም። ምኽንያቱ ሕብሪ እዩ ንገዛ ርእሱ እቲ ሙዚቃ ሕብሪ እዩ። ሕብርታት ከኣ ኣለዎ ሙዚቃ ናይ ኣበባ። ኣነ ሕጂ ክዝክሮ ከለኹ ናይ ኣበባ ናይ ብሓቂ እዩ ዝገርመኒ። ንባዕለይ ንኽሪኣ እየ ዝህከይ ነይረ፣ ትፈልጥ ዲኻ? ሙሉእ መዓልቲ ተተኺላ እያ ትውዕል ነይራ ከምዚ ኢላ ምስ ሙዚቃ፣ ምስ ጊታር። እዚ ሕጂ ውጽኢት ናይ ሽዑ እዩ ናታ እዚ። ናይ ብሓቂ ጻዕራም ሰብ እያ፣ በስ ብዘይ ቃል ዓለም እየ ዝብለካ ዘለኹ። ድሓር ኣብ ውሽጣ ኣሎ ውሁብ ዝኾነ ትዕድልቲ ኣለዋ፣ ንዕኡ ጥራሕ ኣሰንያቶ። እቲ ትምህርቲ ሙዚቃ ኣብ ጀልሃንትን ኣብ ዓራርብን እያ ቀሲማቶ። ተውህቦኣ ኣብ ፈጠራዊ ሙዚቃዋ ስለ ዝዛዘወ፣ ቀዳመይቲ ስርሓ ብኣኽሊሉ ፎቶ ዝተገጥመት፣ ባዕላ ዘዘመታን ዝደረፈታን ትረኣየኒ ትብል ደርፊ፣ ኣብ 1988 ምስ ጉጅለ ሓየት ዝተጻወተታ ነበረት። 1990 ቅድሚ ናጽነት ምዃኑ እዩ። ንትግራይ ዑደት ነይሩና። ኣብኡ ትረኣየኒ ትብል ደርፊ ሓንቲ ነይራታ፣ ጸጸኒሕና መደብ ንሰርዓላ ማለት እዩ። ሕጂ ናይ ምልላዩ ጉዳይ፣ ናይ ግዜ ሕቶ እዩ ነይሩ፣ ከመይ እያ ትኸይድ ግን፣ ደሓር ምስ ረኣኽዋ ኣነ ንኣበባ ብምንታይ ክገልጻ ክኢለ፣ ተውህቦ ወይ ዝንባሌ ብሓያል ጻዕሪ እንድሕር ተሰንዩሲ፣ ኣበባ ሃይለ ይኸውን ውጽኢቱ። ኩሉ ግዜ ምሉእ ልባን ሃማን ቀልባን ምስቲ ሞያ ትሰርሕ። ከምኡ ምዃና ዝከረኒ ሕጂ ኣነ ኣብቲ ባህሊ ውድብ ሓደ ግዜ እቲ ንሳ ዝኣተወቶ ጉጅለ ባህሊሲ ብዙሓት ዓበይቲ ሞያውያን ሙዚቀኛታትን ደረፍትን ዘለዎ ቦታ እዩ። ሕጂ ገሊኦም ሰባት እቲ ውዓያ ገለ ሪኦም እንታይ እያ እዛ ጓል ሓንሳእ ደራፊት ትኸውን ትደሊ፣ ሓንሳእ ጊታሪስት ትኸውን ትደሊ፣ እንታይ እዩ ዝውዓያ ይብልዋ ነይሮም። ሕጂ ኣነ ኸኣ ኣይትተሃወኹ፣ እዛ ቆልዓ ምናልባት ጽባሕ 2 ሰዓት ክተዛርበኩም ትኽእል እያ ይብሎም ነይረ። ቪቫ ሰሜን ኣሜሪካ፣ ቪቫ! ጸጋመይ ዘለዋ ክልቲኤን ደቂ ኣንስትዮ ሪኢኹመን ኣለኹም ምሽ? ስለምንታይ ብኡ መሪጸ መስለኩም? ነዛ መድረኽ እዚኣ ናብዚኣ ክበቅዕ ዝገበረትኒ ቤት ትምህርተይ ቤት ትምህርቲ ሰውራ እያ። ናይ ኩላትና፣ ናይ ወዲ ሻውል፣ ናይ ፍሮይን ተወልደ፣ ኣልማዝ ተስፋይ፣ ደቂ ቤት ትምህርቲ ኢና እሞ ቤት ትምህርትና ክንብል ኣፍቅዱልና። ክመልሰኩም ዶ ንሳሕል ቤት ትምህርቲ ሰውራ ዘኪረ? ሕሰም ዶ ኮይኑ ዝናፈቕ ሕውነት ነይሩ ዘምውቕ? መን ኣሎ ከም ሕፃን ሰውራ ንሽግር ብሰሓቕ ዝሰገራ? ክራር ትሃርመሉ ጥራሕ ዘይኮነስ፣ ኣብ ጊታር እውን ደሓን ክሳይት ክትነጥፍ ገለ ዝጀመረትሉ እውን ሪኣ ነይረ እየ። እቲ ናይ ምቕላብ ዓቕማ፣ ናይ ምርዳእ ዓቕማ፣ እቲ ኣብ ገለ ነገር ንኽትበጽሕ ኢላ ትጽዕሮ ዝነበረት ጻዕሪ፣ እቲ ሕንጡይነት። ብፍጥረትና ነናህና ተውህቦ ይህልወና። ኩሉ ተውህቦ ዘለዎ ከምቲ ግቡእ ይጥቀመሉ ማለት ኣይኮነን። ስለዚ ኣበባ ነቲ ዝተውሃበ ተውህቦ ናይ ስነ ጥበብ ብግቡእ ዘንጸባረቐቱን ዝተጠቕመትሉን እዩ። ዋላ ከም ጓል ኣንስተይትን ንእሽቶን እውን ከይሰነፈት እያ ማዕረ እቶም ካልኦት ሓይላት ኢልና ንጠቕሶም ዝነበርና ክትምክት ዝተበገሰት እያ። ስለዚ እቲ መጀመርያ እግሪ ክትተክል ከላ፣ ድሓር እውን ሙዚቃ ክንመሃር ንዓራሪብ ምስ ከድና እውን ምሳና ክትመሃር ዕድል ረኺባ ናይ ሙዚቃ። ድሕሪኡ ከም ዝበልኩኻ እታ ደርፋ መፅያ ትረኣየኒ ገምገም ሩባ በቒላ ዕምባባ ኢላ። ሽዑ እታ ደርፋ ሽዑ በቒላ ንሳ እውን ኣብ ህዝቢ ወይ ኣብ ሰማዕታ ሽዑ ምስ በቐለት ክሳብ ሕጂ ኣላ። ካብቲ ናይ ጓይላ ዝበሃል ነገር፣ ናይ ስታሊለ ዝበሃል ነገር ውፅእ ዝበለ ቅዲ ሒዛ ምምፃኣ እዩ ንዓይ ከማን ከምኡ ኣዛሪቡኒ። እዛ ቆልዓ እዚኣ፣ እዚ ሕጂ ትኸዶ ዘላ መንገድስ ይረኣየኒ ነይሩ። ትረኣየኒ ገምገም ሩባ በቒላ ዕምባባ፣ ትረኣየኒ ደርሲ ዓዲ ተጎልቢባ ሰቲ ብዕሸለ። ቀልጢፋ ኢምፕሬሽን ፈጢራትለይ በታ ደርፊ። ሓደ ኮንሰንትሬሽን ናታ ንሳን እታ ደርፍን እታ ጊታርን እያ። ካልእ ተወሳኺ ሓንጀ መንጀ የብሉን። ጊታር ትፃወት ትደርፍ ከዓ ንሳ። ሕጂ ንዓ ኣይኮንኩን ተዛሪበያ፣ መጀመርያ ምስ ረኣኽዎ ንሓንቲ መሓዛ እያ ተዛሪበያ። እዚኣ መሓዛኺ ድያ ኢለያ። እዋ። ውይ፣ መጻኢኣ ብጣዕሚ ጽቡቕ ክኸውን እዩ እዛ ቆልዓ ኢለያ። ወላ እኳ ብዙሓት ኣርካናት ኣብ ዘለዎ ከባቢ ትፈጠር እምበር፣ ከምዚ ንእሽተይ ጻዕዳ ሕብሪ ኣብ ብዙሕ ውዕውዕ ኣሕባር ትፈጥሮ ናታ ጽባቐ ክህልዋ እዩ ኢለያ። Just as፣ በቃ እዚኣ ጥራይ ተዛሪበ ምስታ ጓል ከይደ። ኣልያትኒ ከምዘይሓድር ተይለላ ወይኖ ኩሉ ወይኖ ልበይ። ኣበባ ከም ሰብ በርኒንግ ዲዛየር ኣሎ ወይ ዘቃጽል ድልየት ናይቲ ሞያ ኣሎ። ድልየት ናይ ስነ ጥበብ ወይ ብፍላይ ከዓኒ ሙዚቃ ንኣበባ የቃጽላ እዩ። ክትዕልል እንከላ፣ ክትሰርሕ እንከላ፣ ዋላ ዜማ ክትሰርሕ፣ ኦርጋን ክትሃርም፣ ጊታር ክትሃርም ከም ማንም ሰብ ኣይኮነትን። ብስምዒት እያ ትሃርም። ኣብ ውሽጢ ጥሒላ ዓሚቋ እያ ነቲ ስራሕ ትሰርሖ። ሕጂ እንታይ እዩ ነገር? ፍቕሪ እዩ። ንሓደ ቆልዓ ዘዕብዮ ሰብ ዝገብሮ ፍቕሪ ናይ ተዲ እዩ፣ ፍቕሪ ናይ ስድሩ እዩ። ንዓ ከዕብያ ዝኸኣላ ከኣ ክቱር ፍቕሪ ናይቲ ሞያ እያ። ንሳን ስነ ጥበቦምን ብኪዳን ተታሒዞም እዮም። ኣበባ ናይ ብሓቂ እያ ተፍቅሮ። ኣፍሪቃ፣ ንኣፍሪቃ፣ ኣፍሪቃ፣ ወኣፍሪቃ። ሓንቲ ዓባይ ኣርቲስት ናብ መንእሰያት ወሪዳ ምስ መንእሰያት እሕ እሕ ክትብል ምኽኣላ፣ ኣነ መግለጺ የብለይን። በቃ እንድዒ መርኣያ እየ ድብሎ ኣነ። ነዘን ኣብዚ ዓድና ዘለዋ ስነ ጥበባውያን እንተ ደኣ ርኢኻዮ ዳርጋ መብዛሕትአን ደቂ ኣንስትዮ ዳርጋ ኩለን እውን ክንብል ንኽእል ኢና። ግጥምን ዜማን ብኻልእ ተዋሂብወን ዝስራሕ እዩ መብዛሕትኡ ኣብዚ ዓድና ንሪኦ። ኣበባ እንተ ደኣ ርኢናያ እዚ ኩሉ ነገራት እዚ ታለንት ዝሓዘት እያ። ናይ ብሓቂ ፍርያት እያ። ኣዘራርባኣ ሕሉው ኣዘራርባ፣ ብዓቢኡ ከኣ እቲ ድምጺ ተጸቒጡ ኣይጽቀጥን እዩ ዝብል እምነት እውን ኣለዋ። በቲ ሓደ ወገን ክልተ መልክዓት እዩ ዘለዋ። እሱ እዩ ብምዃኑ ከኣ ንኣበባ ዳርጋ ከዐውታ ክኢሉ። ሙዚቀኛ እያ። ዜማታት ባዕላ ትደርስ፣ ግጥምታት እውን ከምኡ ትደርስ። ዘፍረየቶ ስራሕ ባዕላ ከተወሃህዶ፣ ኣሬንጅ ክትገብር እውን ትኽእል። ሕጂ ብኹሉ ሸነኻት ክትርኢ ከለኻ ኣዝዩ ዓቢ ነገር እዩ፣ ቀሊል ኣይኮነን። መብዝሕትኦም ዘለዉና ስነ ጥበባውያን ነዚ ኩሉ እዚ ኣማሊኦም ክኸዱ ዝኽእሉ ኣይኮኑን። ድምፃዊ ጥራይ እንድሕር ኮይና ተትነብር ኣበባ እዚ ምዕባለ እዚ ኣይምበፅሓቶን። ስለምንታይ? ግጥሚ ካብ ካልኦት ክትደልያ፣ ሙዚቃ ካብ ካልኦት ክትደልያ፣ ኣሬንጅ ካብ ካልኦት ክትደልያ፣ ካብ ሰብ ዝደሊ ከዓኒ ከም ድልየቱ ክረክብ ኣይክእልን እዩ። ንሳ እቲ ትደልዮ ውሑድ እዩ። ዝያዳ ኣብ ምንታይ ትደሊ? ኣብ ግጥሚ። ኣብቲ ፍርያታ በጺሕና እውን እንድሕር ርኢናዮ ብዙሕ ለውጥታት ኣለዎ። ናታ ናይ ገዛእ ርእሲ ቅዲ እውን ኣለዋ። እዚ ናይ ገዛእ ርእስኻ ቅዲ ብዓይኒ ስነ ጥበብ ክትሪኦ ከለኻ ኣዝዩ ኣገዳሲ እዩ። ብግስ ክትብል ከላ ናታ ቅዲ ናይ ሙዚቃ፣ ናታ ሕብሪ ናይ ድምፂ ወይ ደሃይ ሒዛ ስለ ዝተበገሰት፣ ሕጂ ኣበባ ምዃና ሙዚቃ ክጅምር ከሎ ክተለልያ ትኽእል ኢኻ። ሙዚቃ ብጣዕሚ ትሰምዕን ተስተማቕርን ትነቅፍን። እቲ ካልእ ሓያል ጎና ንሞደርን ኤንድ ትራዲሽናል ሚውዚክ ብማዕረ ክትጻወቶ ምኽኣል ቀሊል ኣይኮነን። ኣብ ከምዚ እውን ብጣዕሚ ንፍዕቲ እያ። ልዕሊ ኩሉ ብቕዓታ ኣብ ላይፍ እዩ። ኣብ ላይፍ ሲ ገለገለ እኮ ደርፎም ዘይደርፉ እውን ትርኢ ኢኻ። እዚኣ ግን ናይ ላይፍ ደራፊት እያ። ከምዚ ብዘይ ቀልዓለም እታ ኣብ ካሴት ሰምዓ ስኒ ኣብ ላይፍ እያ ትደግማ። ከም ኣበባ ዳርጋ እንኮ እያ ንዓይ። ሓንቲ ጓል ኣንስተይቲ እያ ኣብ ዓለም ንስነ ጥበብ ከምዚ ኢላ ህይወታ ክትከፍለሉ ምኽኣላ፣ እሞ ኸዓ ጓል ሰውራ እያ፣ ጓል ቤት ትምህርቲ ሰውራ ዝነበረት እያ። ስለዚ እቲ ሞራላ ዘይወድቕ ሞራል ምህላው ንዓና ንመንእሰያት ዓቢ ትምህርቲ እዩ። ዜማታት ናይ ትግርኛ እንኮላይ ናይ ትግረ ዝሓወሰ ዝተፈላለየ ዓይነት ህርመታት ኣብቲ ዜማ ትጥቀም እያ። ጓይላ ጥራይ ኣይኮነትን ትጥቀም። እዚ ህርመት ናይ ስታሊለ ወይ ናይ ትግረ ህርመት ትጥቀመሉ እያ። ካሊእ ሰንቲሜንታል ህርመት ትጥቀም እያ። እቲ ጓይላ ከዓ ብዝተፈላለየ መልክዑ ትጥቀመሉ እያ። ሕጂ እዚ እንታይ ይፈጥር ማለት እዩ? መለሳ ይፈጥር ወይ ቫሪዬሽንስ ኣሎ። እቲ ክትሰምዖ ማለት እዩ። ዛትስ ዋይ ከምኡ ዓይነት ስለ ዘለዎ እቲ ደርፊ ተሰማዒ ኮይኑ። ኣብ ድምፂ እንድሕር መፂና ሕጂ፣ ንኣብነት ሰብሲ ተውህቦ ክልተ እንተኽኢሉ እኳ ተውለ ኢና ንብሎ። ሰለስተ እንተኽኢሉ፣ ኣርባዕተ እንተኽኢሉ፣ ሓሙሽተ እንተኽኢሉ እንታይ ንብሎ? ነቶም ተመራመርቲ ናይ ትግርኛ ንገድፎ። ኢተይ ኢተይ ሒሜሎ፣ ኢተይ ኢተይ ደከሊ፣ ውላ ሳልሕ በከሪ፣ እላ ጥምቢ እብሶላ፣ ኣልኩም ስቆላ፣ መርዓዊና ዕሹር እበፈሩ መልኣይ ከፈከደ ከላሎ። እቲ ኣብ ሜዳ ዝተምሃርናዮ ብንእሽተያ ተምሃረቶ፣ ርእሰ ምርኮሳ ነብስኻ ምኽኣል ዝብል ፕሪንሲፕል ኣብቲ ቤት ትምህርቲ ሰውራ ህዝባዊ ግንባር ነቶም መንእሰያቱ ዝምሃሮ ኣበባ ልክዕ እያ ተጠቒማትሉ። ልክዕ እያ ተጠቒማትሉ። ኣብኡ ስለ ዝተኾስኮሰት እያ እዚ ሕጂ ሒዛቶ ዘላ ባህልን ስነ ምግባርን፣ ስነ ጥበብ እኮ ደርፊ፣ ሙዚቃ ጥራሕ ኣይኮነን። ብኩሉ መልክዕ ንህዝቢ ክትምህር እንተ ደኣ በቂዕካ፣ እንድሕር ኣብ ስቴጅ ወፂኻ ሲ ብኩሉ መልክዕ ከዓኒ ህኑፅ ክትከውን እዩ ዘለካ። እቲ ባይታ እዚ ሕጂ ካባይ ጀሚርካ ማለት እዩ፣ ንኩላህና ኣበባ ጥራሕ ዘይኮነ፣ እቲ ባይታ ህዝባዊ ግንባር እዩ። እሱ እዩ ናይ ኩሉ ነገርና፣ ናይ ሕጅና ውፅኢትና እሱ እዩ። ካሊእ ጓል ኣንስተይቲ ከም ጸግዕተኛ ዘይኮነ፣ ጓል ኣንስተይቲ ማዕረ ደቂ ተባዕትዮ ልዕሊኦም እኳ ክኾኑ ኣለዎም ዝብል እምነት ኣለዋ፣ መትከል ከ ኣለዋ። ሕጂ እንታይ ኣብ መትከላ ከዓ ጸንዕቲ እያ፣ ኤነርጀቲክ እያ፣ ኤነርጂ ሓይሊ ኣለዋ፣ ክገብር እየ ክዕወት እየ ኣለዋ። ሕጂ እዚ ኤክስትሪም ዲዛየር እዚ ኣብ ዝኾነ ካብ ጸሓካ ይኽእል እዩ። ሰብሲ ኣብ ወርሒ ዝበጽሕ እኮ ኤክስትሪም ዲዛየር እዩ ወይ ክቱር ባህጊ እዩ። ክቱር ባህጊ ከዓኒ ኣብ ዝኾነ የብጽሓካ እዩ። ካልእ ንነብሳ ጥራሕ ግን ኣይኮነትን፣ ንኻልኦት ደረፍቲ ደቂ ኣንስትዮ እውን ዝዓደለቶ ዜማታት ውሑድ ኣይኮነን። ዓበይቲ ቅድሚኣ ዝነበራ ደረፍቲ ንዓኣ ከይነዓቓ ነቲ ዘቕረበቶ ዝሃበተን ዜማታት ተጠቒመን ጽቡቕ ስራሕ ኣበርኪተን። ስለዚ ምውህሃድ ነይርዋ እዩ፣ ምስ ልዕሊኣን ምስ መዛኑኣን ምስ ትሕቲኣን ናይ ስራሕ ምውህሃድ እዩ። ሓንቲ ደርፊ ዕቅባይ ሕዱድ ትብል፣ ሓላዊ ወሰን ማለት እዩ፣ ናይ ዘይነብ በሺር ዜማ ኣዳልያ። ኣነ ኸኣ ግጥሚ ገይረላ። ሕጂ ብሓደ ኮይና እቲ ኮምፖዝ ትሰርሖ ነይራ ማለት እዩ፣ ኣብ ገዛኣ ትሰርሖ ነይራ። ነቲ ኮምፖዝ ክትገብሮ ከላ ዝነበራ ስምዒት፣ ነታ ደርፊ ክተዋህዳ ከላ ዝነበራ ስምዒት፣ ኣብ ስቴጅ ምስ ህዝቢ ከም ዘላ ኮይና እያ ትሰርሖ። ንኽስራሕ ኢላ ወይ ከምዚ ዜማ ከውፅእ ኢለ ኣይኮነትን ትሰርሖ። ኣብ ውሽጢ ጥሒላ፣ ኣብ ውሽጢ ጥሒላ ነቲ ዜማ 10 ሻዕ ቀይራ ክብለካ ክእል እየ። እታ ኮምፖዝ ክትገብራ ከላ ኣነ ምስኣ ከለኹ ብዙሕ ግዜ ቀይራ። ኣነ ሓቂ ዘረባ እታ ደርፊ ክትሰርሓ ከላ በታ ቀዳመይቲ ደርፊ ዓጊበ። Which means ኣብቲ ከምኣ ደረጃ ኣይኮንኩን ማለት እዩ። ብኣ ዓጊበ። ንሳ ዓገበትላን ቀይራታ። ዋ፣ እንታይ ኣነ ኸኣ እቲ ግጥሚ ቀይረዮ። ካልእ ግዜ ቀይራታ። ሳልሳይ ቀይራታ። ኖ፣ ኖ፣ እዚኣ ቀይራታ። ሽዑ ነቲ ኢንትሮ ትቕይሮ። ከምዚ ዓይነት ናይ ምቅያር ማለት እዚ ናበይ እዩ ዝደፍእ? ናብ ሞያውነት ናይ ፕሮፌሽናል ምዃና የርእየካ። ሰርጎ ዓዱ ዕቅባይ ሕዱድ፣ ኣርሒካ ሆቴል ስዱድ፣ ሰቦት ካይድ ወምድር ብሩድ፣ ዲብ ኣልባምና ሻምካ